ሰላም ሰላም፣ ከመይ ትኾኑ ክቡራት ተኸታተልቲ ቻነል ኣሚር ግራፊክስ? ያስሚን ጀማል እየ ምሳኹም ዘለኹ። ናይ ሎማዓንቲ ሒዝናልኩም ቀሪብና ዘለና መደብ ኣሚር ግራፊክስ ብዓይኒ ህዝቢ ከመይ ዓይነት ኣጠማምታ ከመይ ይመስል ክንሪኦ ኢና። ሰናይ ምክትታል። ሰላም፣ መጀመርታ ከመይ ውዒልካ? ሰላም፣ ደሓን ዶ? ከመይ ውዒልክን? ሽምካ ኣላልየና። ሽመይ ሴም መሓር ይበሃል። ሽመይ ማርታ ገዛ ይበሃል። ሽመይ ዮኣስ ቦኽረጽዮን ይበሃል፣ ተቐማጢ ኣስመራ። ሽመይ ናውራ ዓወት ይበሃል። ብዛዕባ ኣሚር ግራፊክስ ገለ ኣፍልጦ ህልወካ ዶ? እዋ፣ ዘይፈልጦ ከ ሰብ ኣሎ ድዩ? ኣሚር ግራፊክስ እኮ ካብቶም ዓበይቲ ፕሮዳክሽንስ ዝነበሩ ናይ ቀደም። ሕጂ ኣብዚ ሕጂ እዋን ደኣ ጠፊኡ ኮይኑ እምበር ጽቡቕ ገይረ ፈልጦ። እንዲ ዓበይቲ ስራሓት ዝሰርሐ ትካል ከም ዝኾነ ዝፈልጥ እየ። ኣሚር ግራፊክስ ከም ብሓድሽ ይብገስ ኣለዎ ምስ በሉኒ ካብቶም ሓደ ዝተሓጎሱ ሰባት እየ ማለት እዩ። ናይ ኣሚር ግራፊክስ እኳ ከምዚ ሕጂ ክዝክሮ ከለኹ ከምዚ ብቆልዕትና ንሪኦ ዝነበርና። ንሕናስ ቆልዑ ከለና እዩ እቲ ፍርያት ዝመጽእ ነይሩ። ኣሚር ግራፊክስ ብግዜ ንእስነትናስ እታ ኣይትሃስስን እያ፣ እታ ሽምሲ ኣይትሃስስን እያ። ገለ ጀነራል ኣይድያ ናይ ኣሚር ግራፊክስ እንታይ እንታይ ኣለካ? ስራሓት ሌጀንደሪ ፊልምታት እዩ፣ ከምዚ ተዘካሪ ዝኾነ ክንደይ ሰባት ዝተንከፈ ኣርእስታት ዘለዎ ፊልምታት፣ ብዙሕ ሰባት ዘድንቖ ስራሓት ከም ዘለዎ ይፈልጥ። ኣሚር ግራፊክስ ገለ ካብ ስራሓታት ናቶም ትዝክርዮ ኣለኪ ዶ? እወ፣ ብቆልዕትና ንሪኦ ዝነበርናስ በዓል ደባስ ፊልሚ ትማሊ። ኦኬ። ሰኒ ዝክረኒ ጽቡቅ ገይረ። ፊልም ናይ ትማሊ ተኸታታሊት ፊልም ዝነበረት፣ ወላ ኣብ ናይ በዓል ዘማች ስራሓት ከማን ነይሩ። እታ ናይ መን እያ ናይ መን ገለ ትብል ሓንቲ ካብአን ሕጂ ዝክረን ማለት እዩ። ብጣዕሚ ዓበይቲ ስራሓት ደፍረየ እዩ። ፊልም ትማሊ ንኣብነት ሕጂ ብጣዕሚ ኣነ ደድነቓ ፊልም እያ። ካብዘን ብምልአን ቀንዲ ዝተንከፈትካ ወይ ቀንዲ ትዝክራ ስራሓት እንታይ ኣላ? ዋ፣ ትማሊ። ኦኬ። ሕቶ ደሊኽዮ ዝዳ? ደባስ ብጣዕሚ እየ ዝፈትዋ። ካብ ናይ ገለ ካብ ናይ ኣሚር ግራፊክስ ስራሓት ደስ ዝብለካ ወይ ብፍሉይ ትዝክሮ እስኪ? ኣብኡ ደስ ዝብለካ ነገር እቲ ኣብኡ ዝነበረ ፈጠራታት እንድዩ። ሕጂ ወላ በቲ ውሑድ ዓቕምኻሲ ከመይ ዓይነት ጌርካ ነቲ ኦዲየንስ ክትስሕቦ ትኽእል? በቲ ዘለካ፣ በቲ ዝረኸብካዮ ጌርካ ከመይ ጌርካ እቲ ኳሊቲ ናይቲ ስራሕ ክትሕልዎ ትኽእል? እቲ ዝነበሮ ጽቡቕ ነገር ናቱ ሸነኻት እዩ። እሱ ኸኣ ቁሩብ ከምዚ ትዝክሮ ነገር ማለት እዩ። ኣብቲ ግዜ እቲ ኮይንካ ከምኡ ዓይነት ኣሰኣእላ ኣብኡ ዝነበረ ፈጠራውነት ማለት እዩ። ምስቲ ግዜ እቲ ማለት እዩ፣ ምስቲ ምዕባለ ከምኡ ዓይነት ጽቡቕ ኣሰኣእላ፣ ጽቡቕ ኣንግላት ንርእየላ ዝነበርና ፊልም፣ ፊልም ትማሊ እያ ማለት እዩ። ትማሊ ሕጂ ብፍሉይ ንፍትው እንድየ ዝፈትዎ። ኦኬ። ፕሮባብሊ ብዙሕ ሰብ ኣይፈትዋን ክኸውን ይኽእል እታ ካራክተር፣ ግን ኣነ ፈትዎ እየ ናይ ፍትው ካራክተር። ከዚ ነታ ፊልም ህይወት ከም ትህልዋ ዝገበረ ፓርት ናቱ እዩ። ሓደ ጉድ ክህሉ ከለዎስ ባድ ሳይድ ክህሉ ስለ ዘለዎ ማለት እዩ፣ ንዑ ይፈቱ ኣነ። ንሕና ኸዓ ዓቢ ነገር ኢና ንጽበ ካብኡ። ፈጠራዊ ዝኾነ ዓይነት ስራሕ ክትሰርሕ ዝያዳ ካብኡ ንጽበዮ ዓይነት ስራሕ እዩ። ተስፋ ንገብር ካብ ጽቡቕ ስራሕ ሒዞም ክመጹና። ኣብ ፊልም ትማሊ ከምኡ ዓይነት እንድሕር ኣንግላት ርኢናስ ኣብዚ ሎሚ ኸ እንታይ ዓይነት ሓሳባት ሒዞምልና ክመጹ እዮም? ኣነ ብፍላይ ትጽቢተይ እዚኣ እያ ዘላ። ካብቲ ዝነበረ ኣበርቲዑ ክሓይሽ ይመርጽ። ካብዚ ኣብዚ ሕጂ እዋን ዘሎ ፕሮዳክሽን ናይ ፊልምታት ከኣ ቁሩብ ትሕት ኢሉ ስለ ዘሎስ ለውጢ ዘምጽእ ሰብ ኣድላዪ እዩ። እቶም ዝነበሩ ናይ ቀደም ክኢላታት ሰባት ምስዞም ናይ ሕጂ መጺኦም ዘለዉ መንእሰያት ተሓዊሱ ዝተሰርሐ ስራሕ ክርኢ ይደሊ ማለት እዩ፣ ይጽበ። ፍሉይ ስራሕ ስኒ ይጽበ ካብ ኣሚር ግራፊክስ ማለት እዩ። Thank you. You're welcome. ሓራይ እምበኣር ክቡራት ተኸታተልትና ናይ ሎሚ መደብና ኣብዚ ዛዚምና ኣለና። ከምዚ ዓይነት ዝመስል ዝተፈላለየ ስራሓት፣ ሚውዚክ ቪዲዮስ፣ ክሊፕስ ከምኡውን ፊልምታት ሒዝናልኩም ክንቀርብ ኢና። Stay tuned.